ካብ ሜዳ ወፃእ ብዛዕባ ሃላንድ ሓሲብኩም ትፈልጡ ዶ? ኣብ ሓንቃቕ ዝነብር ዝተጻዋታይ ምቾት ዘለዎን መካይን ጽባቐ ዘለዎን ሰዓታት ናይ ብሕቲ ጀትን ብሚልዮናት ዝቑጸሩ መስተንክር ገዛውትን ዝውንን ሰብ እዩ። ብድሕሪ ጽባቐ ዘለዎ ህይወት ግና ነቲ ሕቡእ ቃልስታት ዝፈልጥዎ ውሕዳት እዮም። ብዙሕ ዘይተነገረ ዛንታታት እንትህልዎ ብዛዕባ ኣርሊንግተን ሃላንድ ንምእማኑ ዘጸግም ሓቅታት ሒዘልኩም መጽ ኣለኹ። እሞ ዳብ ናይ ሎማዓንቲ መደብ ፍርቂ $1,000,000 ዝግመት ምቾት ዘለዎ ህይወት ናይ ዘለዎ ተጻዋቲ ኩዕሶ እግሪ ኣርሊንግ ሃላንድ እዩ። ላይክን ሸርን ብምግባር ሓቢርኩም ንጽንሑ እናበልኩ ንዘለኩም ርእቶ ድማ ኣብ ናይ ኮመንት ቦታ ጻሓፍለይ ክብል ፈቱ። ኮኸብ ኩዕሶ እግርን ቢዝነስ ማግኔት እንዳተባሃለ ዝፍለጥ ኣርሊንግ ሃላንድ ልዕሊ $500,000,000 ሃፍቲ ከም ዘለዎ ይግመት እዩ። ኣብ ማንቸስተር ሲቲ ኣብ ሰሙን $130,000,000 ክረክብ እንከሎ እዚ ድማ ኣብ ዓመት ናብ $32.8 ይበጽሕ እዩ። ናይ ፈጻጸማ ቦነስ ሓዊሱ ኣስታት $12.6 ክኸውን እንከሎ ጠቕላላ ዓመታዊ ኣታዊኡ ድማ ናብ $45.4 በጽሑ እዩ። ናይ ኩዕል ጥራይ ልዕሊ 10 ዓመት ክገብር እንከሎ ኣብ ዓመት ልዕሊ $24,000,000 ይረክብ እዩ። እዚ ድማ ብድምር $240,000,000 ከም ዝኾነ ግመት እዩ። ብተወሳኺ እውን ኣምባሳደር ብራይትሊንግ ብምዃን እናሰርሐ እዩ። ኣብ ኖርዌይ ስማርት ስልክታት ብቪድዮን ብምስልን ዘፋልጥ ናይ ሳምሰንግ ጋላክሲ ኣምባሳደር ኮይኑ እናሰርሐ እዩ። እዚ ድማ ካብ ሞያኡ ወፃእ ጠቕላላ ንግዳዊ ኣታዊታቱ ልዕሊ $500,000,000 ክበጽሕ ኣኽኢልዎ እዩ። ኣብ ሜዳ ብዘለዎ ተውህቦን ካብ ሜዳ ወፃእ ብዘለዎ ንግዳዊ ብቕዓትን ሃላንድ ዓለማዊ ትካላት ሞዴል ገይረንኦ እየን። ነፍሲ ወከፍ ሽቶ፣ ነፍሲ ወከፍ ኣሲስት ንጋንቱ ክትዕወት ይሕግዛ ጥራይ ዘይኮነ ንግዳዊ ዋግኡ እውን ክውስኽ እናገበሮ እዩ። ብ21 ሐምለ 2000 ዓመተ ምህረት ኣብ ሊድስ ዓዲ እንግሊዝ ተወልደ ኤርሊንግ ብራውት ሃላንድ ወዲ ፕሮፌሽናል ነበር ተጻዋታይ ኩዕሶ እግሪ ኣልፊንግን ሃላንድ እዩ። ኣብ ስድራ ቤት ተጻዋቲ ኩዕሶ እግሪ ዝዓበየ ኣርሊንግ ሃላንድ ቀልጢፉ ፍሉይ ክእለት ከርኢ ኪኢሉ እዩ። ናይ ሃላንድ ፕሮፌሽናል ህይወት ኣብ መበል 15 ዕድሜኡ ኣብ ብሪን ኤፍኬ ዝጀመረ ኮይኑ ኣብ እውን ፈለማ ግዜ ኣብ ቀዳመይቲ ጋንታ ተሳቲፉ ተፈጥሮኣዊ ተውህቦኡ ከርኢ ገይርዎ እዩ። ካብኡ ብምቕጻል እውን ናብ ሞልዲ ኤፍኬ ብምኻድ ኣብ ትሕቲ ስልጣን ኦግደን ሱልሱክ ብርክት ዝበለ ሽቶታት ከመዝግብ ኪኢሉ እዩ። ብፍላይ ኣብ ወሳኒ ጸወታታት ሊግ ኖርዌይ ሃላንድ ብ2019 ኣብ ሻምፒየንስ ሊግ ኤውሮጳ ብርክት ዝበሉ ሽቶታት ብምዝጋብ ነታ ጋንታ ሃገራዊ ዋንጫ ክትዓትር ብምሕጋዝ ኣቓልቦ ብሉጻት ክለባት ኤውሮጳ ክስሕብ ኪኢሉ እዩ። ድሕሪ ቁሩብ ኣዋርሕ ኣብ ወርሒ ጥሪ 2020 ዓመተ ምህረት ሃላንድ ናብ ጀርመናዊት ክለብ ቦርሲያ ዶርትመንድ ብምስጋር ሓደ ካብቶም ብሉጻት ተቃዓቲ ዓለም ኮይኑ ንነብሱ ብምስራት ኪኢሉ እዩ። ሃላንድ ኣብ ቀዳሞት 41 ጸወታታት 41 ሽቶታት ብምዝጋብ ኣብ ቡንደስሊጋ ዝለዓለ መዝጋብ ሽቶ ክኸውን ኪኢሉ እዩ። ቅልጣፈውን ጽቡቕ ኣካላዊ ብቕዓቱን ኣብ ሓያሎ ውድድራት ኤውሮጳ እቲ ብዕድመ ዝነኣሳ መዝጋብ ሽቶ ብምዃን ብዙሓት ክብረ ወሰን ከመዝግብ ገይርዎ እዩ። ሃላንድ ኣብ ወርሒ ሐምለ 2022 ናብ ማንቸስተር ሲቲ ተጸንበረ ኮይኑ እዚ ድማ ኣብ ህይወቱ ሓድሽ ዘመን ጅማሮ ኮይኑ እዩ። ሃላንድ ንምእማኑ ዘጸግም ናይ ሽቶታት ምምዝጋብ ክእለቱ ኣርዩ ጥራይ ዘይኮነስ ኣብ ሳንዱቕ ብዘለዎ ቅልጣፈ ሓይልን ብልሕን ምልክት ናይ ዘመናዊ ጥቃዓይ ኮይኑ ተመዝጊቡ እዩ። ሃላንድ ብዘይካ ኣብ ክለቡ ዝረኽቦ ዓወት ንሃገራዊ ጋንታ ኖርዌይ እውን ቁልፊ ተጻዋታ እዩ። ኣብ ንኡስ ዕድሜኡ መሪሕነትን ናይ ምምዝጋብ ሽቶን ብቕዓት ዘረአየ ሃላንድ ንዝመጽእ ዓመታት ሓደ ካብቶም ዓበይቲ ተስፋታት ኩዕሶ እግሪ ኖርዌይ ኮይኑ እዩ። ኣብቲ ናይ ኣርሊንግ ሃላንድ ምቾት ዝመልኦ ግዛኣት ንብረታቱ ካብ ስፔን ክሳብ ዓዲ እንግሊዝ ቀጺሉ እውን ክሳብ ኖርዌይ ዝዝርጋሕ እዩ። እቲ ሓደ ኣብ ማርቤላ ስፔን ዝርከብ ቪላ ገዛ እዩ። ዋግኡ ድማ $7.5 ሚልዮን እዩ። ኣብ ልዕሊ 2100 ትርቢዒት ሜትሮ ተዘርግሐ ዘመናዊ ገዛ ኮይኑ ብፀሓይ ዝመልኦ ሳሎን፣ ናይ ደገ ፑል፣ ጽቡቕ ዝኾነ ስፍራ ተኽልትን ናይ ብሕቲ ሳሙናን ዘለዎ ቪላ እዩ። ሃላንድ ኣብ ማንቸስተር ሲቲ ድሕሪ ምጽንባሩ ኣብ ዓዲ እንግሊዝ ብገምጋም $25 ሚልዮን ዝግመት ቪላ ብምሓዝ መነባብሩ ናብ ዝለዓለ ደረጃ ክሰጋገር ገይርዎ እዩ። እዚ ንብረት ሃላንድ ንነዊሕ እዋን ኣብታ ክለብ ዘለዎ ተወፋይነትን ኣብ ዓዲ እንግሊዝ ዝነበረ ህይወትን ዘንጸባርቕ ኮይኑ እዩ። ሃላንድ ኣብ ኦስሎ ኖርዌይ ኣብ ዝርከብ 5 ኮኸብ ሆቴል ሰሜሮ $3 ሚልዮን ዝዋግኡ ዘመናዊ ኣፓርታማ ይውንን እዩ። እቲ ኣፓርታማ ጽቡቕ ዲዛይን ዘለዎን ልዑል ደረጃ ውሕስነት ዘለዎን እንትኾን ሃላንድ ቅድሚ ሕጂ ኣብ ማላጋ ስፔን ኣብ ዝርከብ ፍሉጥ ወርቃዊ ማይል ኢንቨስት ገይሩ እዩ። ሃላንድ ክሳብ ሕጂ ኣብታ ዝዓበየላ ከተማ ብራይን ኖርዌይ $1.87 ሚልዮን ዝግመት ገዛ ይርከቦ እዩ። ናይ ሃላንድ ንብረት ምርኢት ሃብቲ ጥራይ ዘይኮነስ ነጸብራቕ ናይቲ ተጻረየ ኣነባብሩ እውን እዩ።
ሕጂ ኤርሊንግ ሃላንድ ንፉዕ ተጻዋታ ኩዕሶ እግሪ እዩ። ኣብ ማእከል ጋራጅ መካይን ሃላንድ ቡጋቲ ካይረን ኮፍ ኢላ ትርከብ። ኣስታት $3 ሚልዮን ዝዋጋኣ ሃይፐርካር 500 ሜትር ሓይሊ ፈረስ ዘለዋ ኮይና ኣብ ሰዓት ካብ 0 ክሳብ 60 ማይል ኣብ ውሽጢ 2.5 ካሊድ ጥራይ ክትቅልጥፍ ትኽእል ማኪና እያ። ቀፂላ ትመጽእ ድማ ፌራሪ SF90 ስትራቶ ክትከውን እንከላ እዛ ሃይብሪድ ሱፐርካር ዋጋ ኣስታት $600,000 ይግመት እዩ። ሃላንድ ኣብ ክፍሊ ኣዝየን ምቾት ዘለዎን ሳብን ልዕሊ $350,000 ዝዋጋኣ ሮልስ ሮይስ እውን ኣለዎ እየን። ሃላንድ $166,000 ዝዋጋኣ ቤን ኣስታት $123,000 ዝዋጋኣ ኦዲ RS6 ኣቫንት ሓዊሱ ዝያዳ ግብራዊ መዓልታዊ መካይን ይዝውር እዩ። ነፍሲ ወከፍ ኣብ ስብስብ ሃላንድ ዝርከባ መካይን ብቕዓት ምቾትን ስሉጥ ዲዛይንን ዘወሃህድ ናይ ሓንቃቕ ኣነባብራ ዘንጸባርቕ እዩ። ኤርሊንግ ሃላንድ ነቲ ሜዳ ካብ ምዕብላልን ምቾት ዘለዎን መካይን ካብ ምእካብን ብተወሳኺ ንምእማኑ ዘጸግም $5 ሚልዮን ዝዋጋኣ ናይ ብሕቲ ጀልባ እውን ዓዲጉ እዩ። ንባሕርታት ንምጓዓዝ ጥራይ ዘይኮነስ እታ መርከብ መግለጺ ሓይሊ እውን እያ። እዚ ድማ ዝለዓለ ደረጃ ምቾትን ምዝንጋዕን ዝህብ እዩ። ኣብ ውሽጢ እታ መርከብ ዝርከብ መዘናግዒ ደረጃኡ ዝሓለወ ስርዓተ ድምጺ ዘመናዊ ስክሪናትን ኣብ ደገ ንዝግበር መመገቢ ፍጹም ዝኾነ ናይ ደገ መመገቢ ቦታን ዘማልአ እዩ። እታ መርከብ ካብ እተዘናግዐሉ ንላዕሊ ሙሉእ ብሕትውና ትህብ ክትከውን እንከላ እዚ ድማ ሃላንድ ካብ ዓይኒ ህዝቢ ምሊጡ ምስ ዝፈትዎም ሰባት ሰላማዊ ህሞት ከስተማቕር ዘኽእሎ እዩ። ኤርሊንግ ሃላንድ በዛ $5 ሚልዮን ዝዋጋኣ ጀልባ ነቲ ክፉት ባሕሪ ናብ ናይ ብሕቲ መንሳፈፊኡ ብምቕያር ኣብ ዓለምና ካብቶም ቅዲ ዘለዎም ኮኸባት ኩዕሶ እግሪ ምዃኑ ኣረጋጊጹ እዩ። ካብዚ ሓሊፉ ናይ ብሕቲ ጀት እውን ይውንን እዩ። እታ ቀዳመይቲ ቦምባርዲር ቻሌንጀር 850 እንትኾን እዚኣ ኣስታት $50 ሚልዮን ዝዋጋኣ ጀት ካብ 12 ክሳብ 19 ተሳፈርቲ ከተእንግድ ትኽእል እያ። ቀጢላ ዝመጸት ጀት ቪስታ ቻሌንጀር 605 ኮይና ንሓደ ሰዓት በረራ ኣስታት $11,000 ተውጸላ ጀት እያ። ንሃላንድ ካብ ኤውሮጳ ናብ ኤስያ ብዘይ ምቁራጽ ኣብ 4,000 ናውቲካል ማይልስ ርሕቐት ክተጓዓዞ ትኽእል እያ። ኣብ መወዳእታ ዳርጋ $3 ሚልዮን ዝዋጋኣ ፓይፐር M600 ንሓፂር መገሻታት ኣዝያ ምችእቲ ናይ ብሕቲ ጀት እያ። በዚ ናይ ብሕቲ ጀት ስብስብ ኤርሊንግ ሃላንድ ንሰማይ ናብ ውልቃዊ ልሙዕ ዓውዱ ቀይርዎ እዩ ዝርከብ። እቲ ናይ ሰዓቱ ስብስብ እውን ኣዝዩ ዘደንቕ እዩ። ኤርሊንግ ሃላንድ ገለ ካብቶም ኣብ ዓለምና ፍሉጣት ትካላት ሰዓት ዝውንን ኮይኑ ሮሌክስ፣ ፓቴክ ፊሊፕ፣ ኣድማር ስፒኩት፣ ፓቾርን ኮንስታንቲን፣ ማይክል ኮርስን ይርከብዎ እዮም። ካብቶም ሰዓታቱ እታ ዝኸበረት $300,000 ዝዋጋኣ ሮሌክስ ኤቶን ኢሂፍያ። ሃላንድ ዝሰርሖ ስብስብ ሰዓት ካብ ምርኢት ሃብቲ ጥራይ ዘይኮነስ ንፋይናንሳዊ ፍልጠትን ምቾት ዝመልኦን ኣነባብራ ሃላንድ ዘንጸባርቕ እዩ። ኣብ ዝቕጽሉ ሒደት ዓመታት ኣብ ማንቸስተር ሲቲ ሱፐርስታር ደረጃኡ ክቐጽሎ ዶ ይኾን ዋላስ ኩሉ ክብረ ወሰን ሰቢሩ ታሪኻዊ ምዕራፋት ይቐመጥ ዝብል ናባኹም ክገድፎ ፈቱ። ሓሳብኩም ኣብ ኮመንት ግደፉለይ እናበልኩ ላይክን ሸር ምግባር ኣይትረስዑ።